በስመ አብ ወወልድ ወመንፈስ ቅዱስ አሐዱ አምላክ በክርስቶስ ክርስቲያን በወልድ ውሉዳን ተሰመሁም መፍቀርታ አዴና ቅድስተ ቅዱሳን ንጽሕተ ንጹሐን ድንግል ማርያም ጸሎትን አማላድነትን ቅዱሳን እግዚአብሔር እትምሕፀኑ መሰስያነ ምስጢር ሊቃውንት ቤተ ክርስቲያን አይንተ እግዚአብሔር አቦታት ካህናት ላይካነ ምስጢር አሃው ዲያቆናት ምእመናን ምእመናት እግዚአብሔር ዘፍቅረኩም ሕፃናት በስም እግዚአብሔር ደሓንደው ኢልኩም ደሓንደው መጺኹም ደሓንደው ጸኒሕኩም አሜን። ሎለ ባህሪ እግዚአብሔር አምላክና ነዛ ዕለት እዚአን ነዛ ሰዓት እዚአን እትበቅ ህይወት ሂቡ ኣብዚ ቅዱስ ጉባኤ እዚ ክንእከብ ዝፈቐደ ንሱ እሞ ክብርን ምስጋናን አምልኮን ስግደትን ሎምን ንኹሉ ሰዓን ይኹኑ። ብክልተ ወገን ድንግል መሕደር መንፈስ ቅዱስ ዝኾነት አዴና ቅድስተ ቅዱሳን ንጽሕተ ንጹሐን ድንግል ማርያም ብጸሎታን በአማላድነታን ረዲአትናን ዓቂባትናን ያሞ እግዚአብሔር ወዳ ብዛሃባ ክብሪ ዝኸበረትን ዝተመስገነትን ትኹን። ክቡር መስቀል ጎይታናን አምላኽናን መድኃኒናን ኢየሱስ ክርስቶስ ክቡራን ቅዱሳን ነቢያት ሐዋርያት ጻድቃን ሰማዕታት መላእክት እግዚአብሔር አምላክ ብዛሃቦም ክብሪ ዝኸበሩን ዝተመስገኑን ይኹኑ። ክቡራን ናይዚ ጉባኤ እዚ ተሳተፍቲ ክቡር ሊቀ ካህናት ቀሲስ ተክለ ሓላፊ ክፍሊ ትምህርቲ ሰንበትን መንፈሳዊ ትምህርትን ክቡራን ዕዱማን ናይዚ ዕለት እዚ ደጊምና እግዚአብሔር አምላክ እንኳዕ ናብዚ ዕለት እዝን ናብዚ ሰዓት እዝን ኣብፅሓና። ባርብ መሰረት መርሃ ግብርና ኣብዚ መበል 23 ዓመት ዓመታዊ በዓል ናይ ትምህርቲ ሰንበት ዝግበር ዘሎ ትፈቅድኑ ትህያው ክትሓውዶ ትደሊ ኢኻ ዝብል ቃል ኣብ ወንጌል ዮሃንስ ምዕራፍ 5 ፍቅዲ 6 ንዘሎ ጥቕሲ መሰረት ዝገበረ እሞ እግዚአብሔር አምላክና ደውየ ስጋናን ደውየ ነፍስናን ካባና አርሒቁ መድኃኒት ስጋን መድኃኒት ነፍስን ንኽህበና ቅዱስ ፍቃድ ይኹነልና። ነቲ ቃል ንበረኸት ንኽኾነና ኩላትና ብዓውታ ክንደግሞይና ትፈቅድኑ ትህየው በሉ ድገሞ ሰልሱ ክትሓውዶ ትደሊ ኢኻ ድገሞ ድገሞ ስለ ቃላቱ ልዑል ባህሪ እግዚአብሔር አምላክና ይኽበር ይመስገን። ነዚ ቃል እዚ ኣብ ወንጀሉ ዘስፈረልና ካብ 12 ሐዋርያት ሓደ ዝኾነ ቅዱስ ቤተ ክርስቲያንና ዘንስሩ ዮሐንስ ብዝነበሮ ተመስጦን ብመሰረት ዝጸሓፎም ቅዱሳት መጻሕፍትን ንስር ተባሂሉ ኣብ ቅዱስ ቤተ ክርስቲያንና ዝጽዋዕ ወንጀላዊ ቅዱስ ዮሐንስ እዩ። ወንጀላዊ ቅዱስ ዮሐንስ ቅዱስ ቤተ ክርስቲያን ንስሪ ኢላ ክጽውዖን ከላ ኦ ንስር ዘእሙር በብርሃነ አዕይንቲከ ንስሪ ካብ ካልኦት እንስሳታት ዝፍለጠሉ ዝልለየሉ ብብርሃነ አዕይንቲ እዩ። ኣብ ልዑል ሰማያት ኮይኑ ኣብ ምድሪ ንዘላ ቅንጣብ ስጋትኹን ኣይትስውሮን እያ። ዮሐንስ ድማ ካልኦት ኣሕዋቱ ወንጀላውያን ምድራዊ ልደት ክጽሕፉ እንከለዉ ንሱ ግና አካል ምስህልውና ተገሊጽሉ ቀዳሚሁ ቃል ውእቱ
ቃል በቀድምና ነበረ በመባል ንወንጀሉ ይጅምር በተመሳሳሊ ንስሪ ካብ ካልኦት ኣሕዋቱ እንስሳታት ኣዕዋፍ ንሰማይ በሪሩ ከምኦም ክወፅእ እንከሎ ከም ካልኦት እንስሳታት ድማ ኣብ ምድሪ ብእግሪ ይኸይድ ዮሐንስ ድማ ጎይታናን መድኃኒናን ኢየሱስ ክርስቶስ ስጋና ተዋሂዱ ንዝገበሮም ተአምራትን ንዝሰርሖም ምግባር ትሩፋትን ሰኒዱን ጽሒፉን ስለዝርከብ ዘንስር ዮሐንስ በመባል ኣብ ቅዱስ ቤተ ክርስቲያንና ይፍለጥ ኢስራን ሓደን ምዕራፍ ዘለዋ ወንጀል ዝጸሓፈ ዮሐንስ ካብቲ ዝጸሓፎ ነዝሎሚ መበገስ ጌርና ዘለና ጥቕሲ ኣብ ምዕራፍ 5 ናይ ወንጀል ይርከብ ጸሎቱን በረኸቱን ምስኩላትና ህዝብ እግዚአብሔር ይሁን ወንጀላዊ ቅዱስ ዮሐንስ ጎይታናን መድኃኒናን ኢየሱስ ክርስቶስ ንዝገበሮም ተአምራት ጠንቂቁ ይጽሕፍ ካልኦት ወንጀላውያን ጎይታ ዝገበሮም ተአምራት ኣብዚሖም ብብዝሕ ክጽሕፉ እንከለዉ ዮሐንስ ወንጀላዊ ግና ጎይታናን መድኃኒናን ኢየሱስ ክርስቶስ ካብ ዝገበሮም ተአምራት ንሸውዓተ ጥራይ ሰኒዱ ይርከብ ካብቶም ዝገበሮም ሸውዓተ ተአምራት ድማ ን38 ዓመት ዝኣክል ተደኒሱ ንዝነበረ ሰብ ከም ዘሕወየ ኣብ ወንጀሉ ኣስፊርልና ይርከብ ወንጀል ዮሐንስ ምዕራፍ 5 ወእምዝ ኮነ በበዓሎም ለአይሁድ አርገ እግዚ ኢየሱስ ኢየሩሳሌም ይሉ ይጅምር ብድሕሪ እዚ ጎይታናን መድኃኒናን ኢየሱስ ክርስቶስ ናይ አይሁድ በዓል ኣብ ዝኾነሉ ንኢየሩሳሌም ደየበ ይብል ናይ አይሁድ በዓል ዝተባህለ እግዚአብሔር አምላኽና ጎይታናን መድኃኒናን ኢየሱስ ክርስቶስ ንዝገበሮም ኩሎም ወንጀላዊ ቅዱስ ዮሐንስ ክጽሕፍ እንከሎ ነፍስ ወከፎም በዓለ ፋሲካ በዓለ አይሁድ ኮነ እናበለ እናጠቀሰ እናብረኸ ይዝኸይድ እዚ ድማ እግዚአብሔር አምላኽና ኣብ መንፈሳውያን በዓላትና መንፈሳዊ ተግባር ክንሰርሕ ከም ዘለና ኣብነት ንምዃን ንበዓል ኣብ ንኸደሉ በዓል ኣብ ነብዕለሉ ብዘይ ዝኾነ መንፈሳዊ ጥቕሚ ክሓልፍ ኣይግብኦን እዩ ሰሙናውያን ይኹኑ ወርሓውያን በዓላትና ዓመታውያን በዓላት ናይ ቅዱስ ቤተ ክርስቲያን መንፈሳዊ ተግባር ብምግባር ክበዓሉ ይግባእ ስለዚ እምበር በዓል ናይ አይሁድ ዝተባህለ ድሒሩ ከም ዘምጽኦ ወሰንበት አሚሃ ይእቲ ዕለት ነዚ ተአምር እዚ ዝፈጸመሉ ዕለተ ሰንበት ነበረ ኢሉ ከም ዘምጽኦ በዓል ናይ አይሁድ ዝተባህለ ብዕለተ ሰንበት እዩ ወቦ ውስተ ኢየሩሳሌም እጥማቃ ዘጵሩጳጢቀ ቅልምጢራ ወይብልዋ በዕብራይስጥ ቤተ ሳይዳ ኣብ ኢየሩሳሌም ድማ ቅልምጢራ ወይ ድማ ጵሩጳጢቀ ተባሂሉ በዕብራይስጥ ቤተ ሳይዳ ተባሂሉ ዝጽዋዕ ናይ ፈውስ ቦታ ነበረ ይብል ወይ እቲ ቤተ ሳይል ናይ ዕብራይስጥ ቃሉ ቤተ ሳይዳ ዝበሎ ናብ ግዕዝ አምጺ ክትርጉሞን ከሎ ቤተ ሳይል ናይ ምሕረት ቦታ ወይት ቀላያ አባጊዕ ዝእከባሉ አባጊዕ ማይ ዝሰትያሉ አባጊዕ ዝሕጸባሉ ዝነበረ ቀላይ ነበረ ይብል ወይሰክቡ ህየ ብዙሃን ድውያን ወባቲ 5 ምህዋራት ነታ ቀላይ ድማ 5 መመላለሲ ነበራ ይብል ናፍቲ ቀላይ ዝወስድ 5 መመላለሲ ነበራ ይብል ኣብ ርእሲኡ ድማ ሕሙማን ዝድቅስሉ መደብ ነበረ ይብል ኣው ድማ ዝተፈላለዩ ደዌ ሕማም ዘለዎም ደቂሶም ነበሩ ይብል እዞም ዝተፈላለዩ ሕማም ዘለዎም እውራን ሃንካሳን ይቡሳን ጽውሳን ጽቡሳን ብምባል ሕሙማት ኢሉ ጠቕሊሉ ንስተዛረቦ እዚኦም ዓይነት ሕማም ዘለዎም ኣብ ደቂሶም ነበሩ ይብል እውራን ዓይነ ስውር ሃንካሳን ኣእጋሮም ዝሰንከሉ
ይቡሳን ሰብነቶም ዝደረቀ ጽቡሳን ሰብነቶም ዝሓበጠ ጽቡሳን ድማ ሰብነቶም ዝለመሰ ሰባት ኣብዚ ቦታ ይደቅሱ ነበሩ ይብል ንምንታይ እንተ ተባሃለ ድማ ወይጸንሁ ከተማይ ማይ ክሳብ ዝናወጽ አው ይጽበዩ ነበሩ ይብል ወመላእከ እግዚአብሔር በጊዜ ወርድ መላእከ እግዚአብሔር ውስተ ምጥማቃት ይታወክ ማይ መላእከ እግዚአብሔር ድማ ናብቲ ምጥማቅ ወርድ እንኮሎ አብሶሙን ሓደ ዕለት ናብዚ ምጥማቅ ዛ ኣብ ዝወርደሉ ጊዜ እተማይ ይናወጽ ነበረ ይብል ወዘይ ወርድ ቀዲሙ ውስተ ማይ ትፈወስም ኩሉ ደዌሁ ናብቲ ማይ ቀዲሙ ዝኣተወ ድማ ካብ ዘለዎ ሁሉ ሕማም ይሓው ነበረ ስለዚ ኣብ ኢየሩሳሌም ቤተ ሳይዳ ዝበሃል ቤተ ሳይል ናይ ምሕረት ቦታ ቀላይ ነበረ ሓሙሽተ መመላለስ ነበረ ሓሙሽተ ዓይነት ሕማም ዘለዎም ሕሙማት ይድቅሱ ነይሮም መልአክ እግዚአብሔር ኣብ ሰሙን ሓንሳ እናወረደ ንቀላያት የናውጽ ነይሩ ናው ቀዲሙ ዝኣተወ ድማ ካብ ዘሎ ሕማሙ ይሓው ነይሩ ወሃሎ ህየ አሃዱ ብእሲ ዘ38 ክረንት እምዘደወየ ኣብዚ ከምዚ ዝበለ ቦታ 38 ዓመት ዝኣክል ዝደቀሰ ሰብኣይ ነበረ እዚ ማለት ከምታ ቀዲሙ ዝተባህለ መልአክ እግዚአብሔር ክወርድ እንከሎ ነቲ ማይ ከናውጽ እንከሎ ቀዲሙ ናብቲ ማይ ዝኣተወ ሓደ ሰብ ይሓው ነይሩ ቀዲሙ ናብቲ ማይ ዝኣተወ ሓደ ሰብ ጥራይ ይሓው እዚ ድማ ኣይ ደግምን ኣይ ሓድግን ኣብ ሰሙን ሓንሳ ድዊ ካብ ምፍዋስ እቲ ማይ ኣይ ሓድግን ኣይ ደግምን ድማ ሓደ ሕሙም ምስ ሓወየ ካልኣይ ሕሙም ኣይ ሓውን ነበረ እዚ ድማ ኣብ ዘመነ ብሉይ ኪዳን ሓንሳ ሓደ ሕሙም ጥራይ ሓዊዩ ካልኣይ ዘይመሕዋዩ ፍጹም ዝኾነ ድሕነት ንደቂ ኣዳም ከም ዘይተዋህበ ንምርዳይ ጠቕሊሉ ድማ እግዚአብሔር ኣብዚ ዘመን እዚ ድሕነት ዘይምግባሩ ድማ እግዚአብሔር ካብ ደቂ ሰባት ጠቕሊሉ ከም ዘይረሓቐ ንኸረድእ ኣብ ዘመን ኣቦታትና እምበር ኣብ ዘመንና ተኣምራት ኣይግበርኒ ንኸይብሉ ሓደ ሓደ ሕው ሰሰሙን የሕውየሎም ነበር እዚ 38 ዓመት ዝተደነሰ ሰብኣይ ግን ኣብዛ ዘለዋ ቦታ ን38 ዓመት ምስ ደቀሰ ወቺያሁ ርእዮ እግዚ ኢየሱስ ኣይመረ ከመጎንደ ውስተ ምስካቡ ጎይታናን መድኃኒናን ኢየሱስ ክርስቶስ ናብዚ ቦታ ዝመጸሞ እዚ ሰብኣይ እዚ ኣብዛ ደቂስላ ዘሎ ዓራት ንነዊሕ ዓመታት ከም ዝደቀሰ ፈሊጡ ትፈቅድኑ ትህዮ በሎ ክትሓውዶ ትደሊኻ በሎ እቲ ሕሙም ድማ እወ እግዚእየ አላ ሰብ አልብየ ጎይታ ኣነ ክድሕን ደልየ እንተኾነ ግን ሰብ የብለይ እግዚአብሔር አምላኽና ክብርን ምስጋና ንዑ ይኹኖ ናይ ትሕትና መምህር እሞ ከሕውየካ ዶ ትደሊኻ ኣይበለን ክትሓውዶ ትደሊኻ እግዚአብሔር አምላኽና ኣብነት ካብ ዝኾነልና ነገር እዚ እዩ ንሰባት እንገብረሎምን እንህቦምን ካብ ገዛ ርእስና ከም ዝመንጨወ ብዘይባኣና ድማ ምንም ክገብሩ ከም ዘይክእሉ ጌርና ክንርዳ አይግባአናን እግዚአብሔር አምላክ ክትሓውዶ ትደሊኻ ምባሉ ከሕውየካ ዶ ትደሊኻ ዘይምባሉ ንዓና ኣብነት ንምዃን እዩ እዚ ሰብኣይ እዚ ድማ እወ ብምባል ብዘይ ጥርጥር መለሰ እንተኾነ ግና እቲ ክትሓውዶ ትደሊኻ ዝብሎ ዘሎ ንሱ ዘሕውዮ ምዃኑ ኣይፈለጠን እንታይ ደኣ አላ ሰብ አልብየ ሰብ ዝበሃል የብለይን እዚ ማለት ኣነስ ክትሓው ትደሊ ዲኻ ትብለኒ ኣለኻ እወ ክሓው ደልየ ንኽሓው ግን ብውሕዱ ሰብ ካብ ዘለኹ ኣልዒሉ ክወስደኒ ኣለዎ ስለዚ ሰብ የብለይን ብምባል መለሰ ንግዚኡ ንጎይታናን መድኃኒናን ኢየሱስ ክርስቶስ
ወዲ 33 ዓመት ጎበዝ ደው ኢሉ አብሪዩስ አብቅድሚው ስለዝራየ እዚ ጎበዝ እሞ ማይ አብዝህዎ ከሉ አብዝና ወጸል ጊዜ አልዒሉ ወስደኒ ብዝብል ሕልናይ በተመሳሳሊ አሰር ጎይታናን መድኃኒናን ኢየሱስ ክርስቶስ ስዕቡ ሐዋርያት 72 አርድእቲ በሐፈሻ 120 ቤተሰብ ስለዝነበሩ ንሱ እንተ ዘይተካሎ ካብዞም ምስኡ ዘለውን ሓደ አዚዙ ማይክና ወጽ እንከሎ ናው ወሰደኒ ኢሊ ሐሲቡ ስለዝምባር እወክ ሓውደልየ ግን ሰብ የብለይን ማይ አብዝና ወጸል ጊዜ ካብ ዘለኹ አልዒሉ ወሰን ዝኽል ሰብ የብለይን ብምባል መለሰሉ ጎይታናን መድኃኒናን ኢየሱስ ክርስቶስ ድማ ወይ ቤሎ ተንሰ ወንሳ አራተከ ወሁር ተንስ እሞ ዓራትካ አልዒልካ ኪድ ብምባል አዘዞ ወነሳ አራቶ ወሆረ ዓራቱ ተሰኪሙ ድማ 38 ዓመት ዝአክል ጼራቶ ንዝነበረት ዓራት ጼርዋ ንገዝኡ ኸተ ሰንበት አሚሃ ይእቲ ዕለት እዚ ተአምር ተገብረሉ ዕለተ ሰንበት ነበረ አይሁድ በዕለተ ሰንበት ዓራት ተሰኪሙ ከይድ ምስራዩ ይከውነከ በዕለተ ሰንበት ትውጽር ዓራተከ በዕለተ ሰንበት ዓራትካ ክስከም አይግባካን ይበል ወይ ይብል እቲ ሰብአይ ግን ዘአህየወኒ ውእቱ ይቤለኒ ተንስ ወንሳ ዓራተከ ወሁር እቲ ዘሕወየኒዩ ዓራትካ ተሰኪምካ ኪድልን ብምባል እነሆን ቤት አይሁድ መለሰሎም ይብል ስለ ቃላቱ ልዑለ ባህር እግዚአብሔር አምላክና ይኽበር ይመስገን ክሳብ ዝበሓደደለና ስለዚህ እዞም ሕሙማት እዚአቶም ኣብዚ ናይ ሕማም ቦታ እዚ ዝተረኽቡ ጥንተ ነገሩ ከመይ እንተተባህለ ሰብ ክፍጠር እንከሎ ሕማም ዘይብሉ ኮይኑ ተፈጢሩ እግዚአብሔር አምላክ ንሰብ ክፈጥሮ እንከሎ ኣብ ሰብነቱ ደውያት ሕማማት ዘይብሉ ከም መላእክት ምስ መላእክት ኮይኑ ንጹህ ኮይኑ ንኽነብር እግዚአብሔር ፈጢሮ ነገር ግን አቦና አዳም ትእዛዝ እግዚአብሔር ድሕሪ ምጥሓሱ ኣብ ልዕሊ ሰባት ክልተ ዓይነት ሕማም መጹ ኣብ ልዕሊ ደቂ ሰባት ክልተ ዓይነት ሕማም መጹ እዞም ክልተ ዓይነት ሕማም እዚአቶም እቲ ሓደ ደውየ ስጋ ተባሂሉ ጽዋዕ ናይ ስጋና ሕማም እቲ ካልኣይ ድማ ደውየ ናይ ነፍሲ እዩ እዚ ማለት ሰብ ናይ ክልተ ባህርያት ተዋህዶ እዩ ናይ ስጋን ናይ ነፍስን ስለዚ ብስጋ ሕማም ናይ ስጋ ክረኽቦ እንከሎ ብነፍሲ ድማ ሕማም ናይ ነፍሲ ዝረኽቦ ኾነ ቀዲሙ አዳም እዞም ነገራት እዚአቶም ኣይነበሩን ትእዛዝ ምስተሓሰ ግን ክልተ ደውያት ክልተ ሕማማት ኣብ ሰብነቱ መጹ ደውየ ናይ ስጋ ኣብ ሰብነቱ ዝተፈላለዩ ባህርያት ካብዘይ ምስምማዕ ዝተላዕለ ሕማማት ክቀላቀሉ ጀሚሩ እግዚአብሔር አምላክ አዳም ምስ በደለ ወምድርኒ ታብቁል ለከ ሶከ ወአሜከላ ይልዎ ምድሪ ድማ ሶክን አሜከላን ተብቁለልካ ይልዎ እሸኹን አሜከላን ተብቁለልካ ይልዎ ምድሪ ዝተባህለ ሰብነትካ እሸኹን አሜከላን ተብቁለልካ ከመይ እንተተባህለ ኦሪት ዘፍጥረት ምዕራፍ 2 ወገብሮ እግዚአብሔር ለጓለ እመሕያው እመሬተ ምድር ይብል እግዚአብሔር ድማ ንሰብ ካብ መሬተ ምድር ካብ መሬት ፈጠሮ ከም ዝተባህለ ሰብ ዝተፈጥረ ካብ መሬት እዩ ስለዚ እቲ ካብ መሬት ዝተፈጥረ ሰብ ካብ መሬት ዝተባህለ ሰብነትካ እሸኹን አሜከላን ይብቆልካ ይልዎ እግዚአብሔር አምላክ ምድሪ እሸኹን አሜከላን ተብቁለልካ ክብሎም ከሎና አዳም ቅድሚ ምፍጣርያ ምድሪ እሸኹ አብቂላ ምድሪ መዓስ እሸኹ አብቂላ አዳም ቅድሚ ምፍጣሩ መዓስ ዕለተ ሰሉስ እግዚአብሔር ፍጥረት ክፈጥር እንከሎ ኣብ ዕለተ ሰሉስ እጽዋት ክፈጥር እንከሎ እነሆ ምድሪ እሸኹ ዘብቆለ ሽዑያ አዳም ዝተፈጥረ ድማ ዓርቢ ቅድሚ አዳም እዞም ነገራት እዚአቶም በቂሎም እዮም እግዚአብሔር አዳም ድሕሪ ምዳሉ ግና ምድሪ እሸኹን አሜከላን ተብቁለልካ ክብሎም ከሎ ምድሪ ዝተባህለ ሰብነትካ ካብ ምድሪ ዝተረኽበ ሰብነትካ እሸኹ ዝተባህሉ ደውያት ተውጻልካ ተርክበልካ ንምባል እዚ ደውየት ናይ ስጋ ኾኑ እንከሎ ደውየ ናይ ነፍሲ ድማ ናይ ነፍሲ ሕማም እንታይ እንተተባህለ ሓጢአት እዩ ሓጢአት ድማ ሃጣ ካብ ዝብል ናይ ግእዝ ግስ ዝወፀ ኮይኑ ምስአን ማለት እዩ እንታይ ምስአን ተተባህለ ንእግዚአብሔር ምስአን አረጋዊ መንፈሳዊ ዝተባህለ አቦ ካብ መጽሐፍተ መነኮሳት ከምዚ ኢልሎ ሞታ ለነፍስ ርሂቅም እግዚአብሔር ኢሉ ናይ ነፍስ ሞት
ካብ እግዚአብሔር ምርሓቕ ኢሉ እስከበሉ ናይ ነፍስ ሞት በሉ ካብ እግዚአብሔር ምርሓቕ ስለዚ አዳም ካብ እግዚአብሔር ምስራሓቀ ነፍስ ድማ ብደውየት ሳቆ ኾነት ማለት ንእግዚአብሔር ሰአነት ንእግዚአብሔር ምሳአነት ድማ በኃጢአት ሳቃ ኾነት ማለት ስለዚ አዳም ነዞም ክልተ ደውያት እዚአቶም አብኡ ከይተሓጽሩ ናብ ደቁን እንሓለፉ ክሳብ ዘመነ ሐዲስ ኪዳን በጽሐ ኣብ ዘመነ ሐዲስ ኪዳን ምስ በጽሐ አቃቤ ስራይ ሐኪም ዝተባህለ እግዚአብሔር ነቲ ዝሓመመ አዳም ንኽፍውስ ናብዛ ምድሪ እዚኣ መጸ ናብዛ ምድሪ እዚኣ መጸ እንተተባህለ እግዚአብሔር ካብ ላዕልን ታሕቲ ዝወርድ ካብ ታሕቲ ድማ ንላዕሊ ዝድይብ ኮይኑ ዘይኮነ ካብ ልዑል ባህሪዩ ትሑት ስጋ ተዋሃሃደ አባ ጊዮርጊስ ዝተባህሉ ናይ ቤተ ክርስቲያንና ሊቅ ኣብ መጽሐፈ ምስጢር ዝተባህለ መጽሐፎም ከምዚ ኢሎም ጽሒፎም ኣለዉ አቃቤ ስራይ ወረደ እምሰማይ ወዕፀ ፈውስ ተረክበ በቤተ ዳዊት ኢሎም አቃቤ ስራይ ሐኪም እግዚአብሔር ካብ ሰማይ ወረደ ወዕፀ ፈውስ ተረክበ በቤተ ዳዊት ዕፀ ፈውስ ድማ ንመድኃኒት ዝኸውን ዕንጨይቲ ድማ ካብ ወገን ዳዊት ተረክበ ብምባል ሐኪም ዝተባህለ እግዚአብሔር መለኮት ዕፀ ፈውስ ዝተባህለት ድንግል ማርያም ካብ ወገን ዳዊት ተረክበት አንቲ ውእቱ ዕፀ ሕይወት ዕፀ መድኃኒት ኢሉ ቅዱስ ያሬድ ኣብ አንቀጸ ብርሃን ገሊጽዎ ይርከብ ንስኺ ዕፀ ሕይወት ይኺ ንስኺ ዕፀ መድኃኒት ይኺ ብምባል ደቃ አዳም ዝደሓኑላ ዕንፀይቲ ንስኺ ይኺ ብምባል ድንግል ማርያም አመስጊንዋ ይርከብ ስለዚ ሐኪም ዝተባህለ እግዚአብሔር ዕፀ ናይ መድኃኒት ዝተባህለ ድንግል ማርያም ካብ ስጋ ወሰደ ካብ ስጋ ስጋ ካብ ነፍሳ ነፍስ ወሲዱ ንደቃ አዳም መድኃኒት ዝኸውን መድኃኒት አዳለወ ይብል እዚ ክፍለጥ ኣብ ጊዜ ልደቱ ቅድስት ድንግል ማርያም ብዘይ ዘርኢ ሰብኣይ ንጎይታ ኣብ ጸነሰቱሉ ጊዜ ዮሴፍ ናይ ድንግል ማርያም ናይ ምጽናሳ ነገር ስለ ዝገረሞ ኣብ ከቢድ ዝኾነ ነውፃ ኣብ ዝወረደሉ ጊዜ ንድንግል ማርያም ወፈቀደ ድጋ ጽሚተ ኢሉ ብሕቡእ ክገድፋ ደለየ ይብል ኣብዚ ጊዜ ዝዋ ኣስተርአዮ መልአክ እግዚአብሔር ለዮሴፍ ወይቤሎ ኢትፍራ ዮሴፍ ወልደ ዳዊት ዮሴፍ ወዲ ዳዊት ንድንግል ማርያም ምግልጋላ ኣይትፍራ ብምባል ተዛረበ እስመ ዘይትወለድ ምንሃ መንፈስ ቅዱስ ውእቱ እቲ ካብኣ ዝውለድ ብዘርኢ ሰብኣይ ካብ ወገን ሰብኡት ዘይኮነ ብግብሪ መንፈስ ቅዱስ ዝውለድ እሞ ኣይትፍራ ወትወልድ ወልደ ወትሰምዮ ስሞ ኢየሱስሃ ወዲ ክትወልድ እያ እሞ ስሙ ድማ ኢየሱስ ክትብሎ ኢኻ ወውእቱ ያድህኖም ለህዝቡ እምኃጢአቶም ንሱ ድማ ንህዝቡ ካብ ኃጢአቶም ከድሕኖም እዩ ቅዱስ ቄርሎስ ተባህለ ናይ ቤተ ክርስቲያንና ሊቅ ኣብ ድርሳኑ ከምዚ ኢሉ ጽሒፉ ይርከብ ስሞ ወፍካሪሁ ኣብጽሐ ቅዱስ መልአክ ኢሉ ስሙን ትርጉም ስሙን ቅዱስ መልአክ ገብርኤል ኣብጽሐ ኢሉ ስሙ ኢየሱስ ክትብሎ እያ ትርጉም ስሙ ድማ መድኃኒት ብምባል ነቶም ን5500 ዘመን ዝኣክል ኣብ መንጸፍ ናይ ሲኦል ኣብ ውሳጤ መቃብር ኮይኖም ብነፍስን ብስጋን ዝሳቀዩ ንዝነበሩ ደቃ አዳም ዘድሕን መድኃኒት ኢልዋ ስለዚ እምበር እዚ መድኃኒት እዚ እዩ ናብዚ ን38 ዓመት ተደኒሱ ተቐሚጡ ዝነበረ ሰብኣይ መጺኡ ክትሓውዶ ትደሊኻ ብምባል ዝሓቶ ዘሎ ክቡራን ህዝበ እግዚአብሔር እዚ 38 ዓመት ተደኒሱ ኣብዛ ዓራት እዚኣ ደቂሱ ዝተቐመጠ ሰብኣይ ክንደይ ይጸንዕ ይኸውን ካብ እግዚአብሔር ድሕነት ደሊና ካብ እግዚአብሔር መድኃኒት ደሊና ክንደይ ጊዜ ተጸሚምናን ተዓጊስናን ንኸውን እዚ ማለት ኣብ ሰብነትና ብዝመጸ ደውያት በዚኣቶም ካብ ምስቃይ ዝተላዕለ ንማየ ጸሎት ከይድና ሓደ 7 ወይ ድማ 2 7 ጥራይ ተሓጺምና ንዘለና ሕማም ፈውስ ክንረኽበሉ ወይ ድማ ድሕነት ክንረኽበሉ ብዘይ ምኻልና ንጊዝኡ ማየ ጸሎት ገዲፍና ናብ ካልእ ቦታታት እንኸይድ ክንደይ ካባታትና ኢና እዚ ሰብኣይ ዝግና ንሓደ ሱባኤን 7 መዓልቲ ንክልተ ሱባኤን 14 መዓልቲ ኣይኮነን ተጸቢዩ ን38 ዓመት ዝኣክል ጸኒዑ ተቐሚጡ ስለዚ ካብ እግዚአብሔር ድሕነት መድኃኒት ኣምደልየሉ ጊዜ ክሳብ ክንድዚ ጊዜ ክንጽመምን ክንዕገስን ይግባአና እዩ እግዚአብሔር
مدحانيتو سدلنا ساعات جيزين سلازن زين فلت وانجلاوي قدوس ماتيوس أمعراف 24 ناي وانجلو ناي قويتانا مدحانينان إيسوس كريستوس قال أغميت لنا يركب وزا أزلفة تقستو وإتو يدهن اتقسام مودات عقس نسخ دحنينو سلازي إذا سلاسان شمونتن عمز أكل سدنسا سباي كسام موداتا تعقيسو بمركابو ناي دحنات معالتا آخيلو كدحن دو كتحاودو تدلب بمبال زي أبيهر أملاخ حتتو نحطو مسن مهاب دما أوز بالمسي ملسا أوى بمبالو فتصم بزخانة أمناتو دما عراتو عالعلو نبيتو خدايبل كبرن مسجانان نجزي أبيهر أملاخ يكون قدس بيت كريستيانا قويتانان مدحانينان يسوع كريستوس نزقبرم تأمرات نستقبرو تأمرات مخنيات غيرات رايت نجر زي كونه أتوم نستقبرو تأمرات نقرأ من قدوم زقبرو دأمبر وانا ناي بيت كريستيان ناي سبكتا ناي عقل قلوتا من شاي كونه أب بيت كريستيانا تأمرات أكال سبكتا وانجل تأمرات أكال عقل قلوت بيت كريستيان تأمرات أكال قعزو قدس بيت كريستيان دأمبر وانا مسارت ناي بيت كريستيان ايكونون تأمرات نمقبار مدبات اوصيوم تأمرات نمقبار سب اكيبوم كم زقبروا زي كونه بيت كريستيان تأمرات تقبر أكال አገልግሎታ ስለዝኾነ ጥራይ ዳምበር ነተአምራት ኢላትህቦን ጊዜን ሰዓትን ይብላል ስለዚህ እግዚአብሔር አምላኽና ወንንተኾነ ዝገብሮም ተአምራት ብሙሉኦም ገሊአቶም ናይ ባህረ አምላኽነቱን ምግላጽዮም እዚ ማለት ዮሐንስ አቤት ማእሰርት እንኮሎ መጥምቀ መለኮት ቅዱስ ዮሐንስ አብ ወንጌለ ማቴዎስ ምዕራፍ 11 አንተኑ ዘትመጽ ወሚመ ካልአንስ የፎ እትኽመጽ ዘሎ ንስኻ ዲኻ ወይስ ንኻሊና ክንጽበይሉ ክልተ ካብ ደቅ መዛምርቱ ናብ ጎይታናን መድኃኒናን ኢየሱስ ክርስቶስ ኣብ ሰደደሉ ጊዜ ከምዝ ብምባል እግዚአብሔር አምላኽና ጎይታናን መድኃኒናን ኢየሱስ ክርስቶስ መለሰ ሁሩ ንግርዎ ለዮሐንስ ዘሪእክሙ ወዘ ሰማይክሙ እውራን ይርእዩ ሃንካሳን ይሃውሩ እለ ለምጽ ይነጽሁ ሞታን ይትነሱ ወነዳያን ይዜነው ወብፁዕ ዘይተአክፈብየ كيدكم نيوحنس زيلكم نجروا يوحنس بزعبا ولا እግዚአብሔር ተጠራጢሩ ሆይና አይኮነን ዝንቱ እቱ በጉለ እግዚአብሔር ዘያአትት ኃጢአት ዓለም ዘርሐው ናይ ደቅ ሰባት በደል ዘርሐው ናይ እግዚአብሔር በግ እንህለይሉ ዝመስከረ ዮሐንስ ናይ ባህር አምላኽነቱ ተጠራጢሩ ደቅ መዛሙርታ አይሰድን ለሊየ ሰማይቱ ወአንሰሪኩ ከመዝንቱ እቱ ወሉ ለእግዚአብሔር አነ ራሁ امسكر دمالله اذن እግዚአብሔር ናይ ባህር ወዲ ኢሉ ዝመስከረ ዮሐንስ መጥምቅ ብዛዕባ ወለ እግዚአብሔር ንስኻ ዲኻ ትኽትመጽ ዘሎ ወይስኻልክ ህንጽበይሉ አይሰድንዩ ነገር ግና ልብ ደቅ መዛምርቱ በሃይማኖት ንኸጽንዕ ናብ ጎይታናን መድኃኒናን ኢየሱስ ክርስቶስ ሰደዶም ኣብዚ ጊዜ እዚ እግዚአብሔር አምላኽና ጎይታናን መድኃኒናን ኢየሱስ ክርስቶስ ድማ ዕውራን ይርእይለው ሓንካሳን ይኸድለው ሞታን ይትንስለው ለምጻማት ይነጽህለው باي زيت عنكفة بصيلو ناي بحر أملاخها نسخها عالم كتدحن زمتخها ناي بحر أملاخها زيبل تراسبيو ودس يوسف يزبل انتلو ازت عنكفة نزل زيبل جنا باي زي عنكفي بمبال بولد እግዚአብሔር በመእማኖም ከም ዘይ عنكفو በዝመን ገድዝ መለሰሎም ስለዚህ ዝገብሮም ዝነበረ ተአምራት ናይ ባህረ አምላኽነቱ ዝገልጹ ዳምበር እቶም ተአምራት ዋና ናይ ወልደ እግዚአብሔር ናይ አገልግሎቱ ዕላማ አይኮንን ነይሮም ስለዚህ ባር እዚ ድውይ ዝንተኾነ ድማ ብስተገብረሉ ደውየ ንሱ ናይ ብስተገብረሉ ድሕነት ንሱ ናይ ባህረ አምላኽ ምዃኑ ንኽርዳይ ዳምበር ካላ አይኮነን ናይ ባህረ አምላኽ ምዃኑ በኸመይ ንርዳ አንተ ተባህለ ናይ ዛ ዓለም እዚ ሓካይም ክፍውስ ኻን ከሎ መድኃኒት ይበመም ዝፍውሱ ዝተዋህበካ መድኃኒት ድማ ብስሩዕ ክሳብ ዝተዋህበካ ጊዜ ክትውደአለካ ኣብ ርእሲ እዚ ንስተዋህበካ መድኃኒት ብዝግባ ምስተጠቀምካ ዋጋ ናይቲ መድኃኒት ድማ ከፊልካ ኢኻ ትኸይድ እግዚአብሔር አምላኽና ጎይታናን መድኃኒናን ኢየሱስ ክርስቶስ ግና ዘይከም ናይዞም ናይ ዓለምና ሓካይም كحوون كله نقصبت دامبر معلتن جيزين حلي كونن كم قصبت عرات كان علي تباهيلو إذا بلا إذا سته كندز معلت صناح الزبل يلا فتصم بزخانة دحنت عرات كان عليك تنس
كمت السباهلة نايز عالم زياد أببنياتاتن حكايمن كابز حبا يقوسب جنزبي تبيهم جنزب انت زي اللون يرون سلاسان شمنتن عمست دنسسب عرات كا قدفلنا وكام تباهل أكند جنزب والليك زي أبي هرجن مفكر يسبي مو ندك سباز زقبرو دحنت نسدك سباز هو بركة بزي زخونه يكون واقع زهم مخان نخرد عرات كا خي ترفع العلكا كيد بمبال أساسو مستيرو جنا بدوية تتحيزو وديقوز نبرة نا آدم مسالي نا آدم كدحن زمس أول لك زي أبيهر آدم زدحن بزي زخانة ترف دوية بزي زخانة ترفت انت عبسو بزي زخانة ترف ناي نفس دوية بزي زخانة ترف ناي دسقات دوية كم زدحنا نمردا عرات كال الكاخيد بمبال بزي ترف دوية نزمس أقو أزي أحويو سلازي كوران هزبك زي أبيهر እግዚአብሔር አምላክና ናዓና እንደቃ አዳም ካብዝ ነበርና ደውየ ብዘይ ዝኾነ ተረፍ ካብዝ ነበርናዮ ናይ አዳም በአዳም ምክንያት ዝመጸጥ እንጣብሶ ብዘይ ዝኾነ ተረፍ ብዘይ ዝኾነ ምክንያት ፍጹም ብዝኾነ ድሕነት አድሒንና ይሞ ክብርን ምስጋና ንዑ ይኹን ነው ስለዚ ትምርትና እናጠቃለልና ክንከይድ እዚ ሰብኣይ እዚ ክትሓውዶ ትደሊ ኢኻ ተባሂሉ ክብራን ህዝበ እግዚአብሔር كلاتنا انتس بدوي السقا انت بس بدوي نفس زي تلخفيه بلنا كلاتنا تعيات كنمثل بخلتا اقارنا كوتاس بخلنا سبنتنا انت تنقصاصنا انت تملالسنا كابزوم حمامات زياتهم زي تلخفن زي تتحزن يلا سلازي او كم زبله ناي سجان ناي نفسن دوية أبزبزو حزمن بيت سايدا بيت سايدا أبسبهالت بوتا مركاس كلين ناي بيت سايدا ويدما بيت سايدا أبسبهال بوتا مركاس كلين ناي بيت سايدا بيت سايدا السبهالت بيت كريستيان يا بيت كريستيان ناي محرت بيتيا إذا محومات زياتهم أبزاناي محرت بوتا دك إسم كم سرخبو نحنا دما كابزلنا دوية نسأ خساب نخون قدوسان እግዚአብሔር ናብዛተዋ መንግስት እግዚአብሔር ሕማም ናብዘይ ብላ መንግስትና እግዚአብሔር ክሳም ነሰጋገር አብዛ ቤተ ሳይዳ ዚያ ጽንዕና ክንቅመጥ ይግባና አብ ኢየሩሳሌም ትርከብ ቤተ ሳይዳ ክንደይ መመላለስ ነርዋ ክንደይ መመላለስ ነርዋ ረሲዑሁም حموش تبلو كنا يمم ملالس نيروا حموش نافتنا يدحنت كلا يزبطح حموش مم ملالس من قد نيروا سبد ما بيت سايدا أبسبهلت بيت كريستيان نام دحنت نخبطح بحموش آي ماذا مستير أني عهر كبيكبا حموش آي ماذا مستير سبهلو مستير سلاسي مستير سقاوية مستيرة امكات مستيرة قربان مستيرة تنسى موتان مستيرة سلاسي بلو سلاسي حادو خونو سلسة خونو كما يلوم حادو خونو كما يلوم سلسة خونو حادن كله كما يلوم سلسة سلسة كله كما يلوم حادة إلكا مرميركا لبونا مرميرو لسان تزاريبو زودا يكونن مو مسير تباهيل يصوع أبيت كريستيان مسير زبال نمؤمنان زحبا نكاهينات رايز قلت مسير يلا مسير زبال كابلو بونا دك قسب كابت حساس بعدك قسب زرحاقه بلسان دك قسب دما تنغيرو زي فصم نمبالي كلاتنا حدا قصر نفلطدو قصر حدا نفلطدو حدا سلسه خوندي اي كوني سلسه حدا خوندي اي كوني أمستير سلاسي جن حدا كل እግዚአብሔር سلسة أب حدا جزء سلسة كل دم أب حدا جزء حدا سلسة نزم مستير سلاسي سب آمينو بزمن قد زخ ملالس يقبع أتخيل مستير سجاوي እግዚአብሔር ندحنا دك أسبات كابدنا قدس دنجل مريم سجات واحدو سب كون زبن مستير እግዚአብሔር سب كون زبن مستير أتساسي مستيرة أمكات سب كابغون نقويتانان مدحانينان إيسوس كريستوس بزوات أما يقبو
بز تطمقو ولد እግዚአብሔር ይኸውን بتن ستيو ماي بتن حصبلو ماي بتن خعو ماي بز ماي زي سم سلاسي حليفو ولد سلاسي يخون اتسا رابع نطب دما مسطير قرباني سغا እንደምን ወልደ እግዚአብሔር ናይ እግዚአብሔር ስጋ ናይ እግዚአብሔር ደም ነዝም ተረዲዩ ሰብ ኣብ ምስጢረ ቁርባን ተሳታፈ ኮይኑ ዝነብረ ህይወት እዩ እታ ሓምሻይ ናይ መወዳእታ ምስጢረ ትንሳኤ ሙታኒ ሰብ ምስጢረ ስላሴ አምን ምስጢረ ስጋዊ አምን ይጥመቅ ስጋ እንደምን ወልደ እግዚአብሔር ይቀበል በዳግማይ ትንሳኤ ድማይ ትንስ ነዞም ሐሙሽ ትምርታት እዚአቶም አዕኑድ ናይ ቅዱስ ቤተ ክርስቲያን አዕኑድ ናይ ምእመናን ክሳብ ዝኾኑ ማንም ኦርቶዶክሳዊ ክፈልጦምን ክርድኦምን ይግባእ ስለዚህ ንቤተ ሳይል ሰባህለት ቤተ ሳይዳ ቤተ ክርስቲያን ሐሙሽ መንገድ ለዋ ኪኖዞም መንገድ እዚኦም ካለ መንገድ የብላን ቤተ ክርስቲያን ካብዚኦም ዝወጽ ትምርት ቤተ ክርስቲያን የለን አብዞም ሐሙሽ አእማድ ዘለዋ ቤተ ክርስቲያን ሐሙሽ አይነት ሕማማት ደቂሶም ነሮም ይልና ክንዴ ሕማማት ደቂሶም ሐሙሽ እንታይ ይልና ዕውራን በሉ ሓንካሳን ይቡሳን ማለት ሰብነቶም ዝደረቀ ሰብነቶም ዝለመሰ ከም ድማ ሰብነቶም ዝሓበጠ እዚኦም አይነት ሕማማት አብዛ ቤተ ሳይል ሰባህለት ቤተ ሳይዳ ይቅመጥ ነሮ አብ ቅዱስ ቤተ ክርስቲያንና ድማ ሐሙሽ አይነት ጾታ ምእመናን አለው ክንደይ ምእመናን አለው ሐሙሽ ጾታ ምእመናን አለው መንእሰያት አንስት መነኮሳት አረጋውያን ከም ድማ ሰብ ሽማግለ እዚኦም ሐሙሽ ኣብ ቅዱስ ቤተ ክርስቲያን ይርከቡ መንእሰያት ደው የለውም ወይ ደው የለና እዚ ማለት እዞም ሐሙሽ ጾታ ምእመናን ነፍስ ወከፎም ነናይ ገዛ ርእሶም ዝኾነ ጾር አለው እቶም ቀዳሞት ወራዙት እዮም ወራዙት መንእሰያት ማለት እዩ ናይ ወራዙት ጾር ዝሙት እዩ ናይ ወራዙት ጾር እንታይ ዝሙት ናይ ወዳት መንእሰያት ማለት እዩ ዝራእኻዮ ምምናይን ምፍታውን ንዝጠመትካዮ ምብሃግ እዚ ናይ መንእሰያት ጾር እዩ ናይ ወዳት መንእሰያት ጾር እዚ ጾር እዚ ንመንእሰያት እናሳቀዮምን ኣብ ትሕቲ ድማ ገዚእዎምን ይነብር ካብዚ ጾር እዚ ዝገላገሉ ግና ኣብ ጥምቀት ብዝረኸብዎ ሓይሊ እዩ ብውሕዱ ካብዚ ጾር እዚ ንኽትገላገል ድቃስ ክትቅንስ ኣለካ መብልዕ ክትቅንስ ኣለካ ዕረፍቲ ክትቅንስ ኣለካ ኣብ ቤተ ክርስቲያን ድማ ጸኒዕኻ ክትርከብ ኣለካ እዚ ናይ መንእሰያት ናይ ወዳት ጾር እዩ ናይ አንስቲ ጾር ትውዝፍቲ እዩ ትውዝፍቲ ማለት ጌጻጌጽ ምብዛሕ ሎሚ ኣብ ዙርያናን ኣብ ከባቢናን ዘለዋ ትካላት ዝበዛሓ ናይ ምንታይ እንተተባህለ ናይ ደቂ አንስትዮ መጸባበቂ ዝሽየጠለን እዩ ናይ ደቂ አንስትዮ ጾር ጌጻጌጽ መጸባበቂ ምብዛሕ እዩ ነዚ ጾር እዚ ድማ ብጥምቀት ብዝረኸቦ ሓይሊ የሸንፎ እቲ ሳልሳይቶም ሳልሳይ ጾታ አረጋውያን እዮም እዞም አረጋውያን ዚአቶም ጾሮም ፍቅር ገንዘብ እዩ ገንዘብ ምፍታው ብዝደለይዎ ሰዓትን ጊዜን ገንዘብ ስለ ዘይረኽቡ ንዝረኸብዎ ገንዘብ ከውጽዎ አይደልን እዮም ጾር ናይ አረጋውያን ዓበይቲ እዚ እዩ እቶም ራብዓይ ካህናት እዮም ናይ አቦታት ካህናት እዮም ናይ አቦታት ካህናት ጾር ትዕቢት ኢልዎ ማዕርግና ምጡቅ ልዑል አይምሮና ምጡቅ ብዝብል ብትዕቢት ሰይጣን የወድቆም ኢሉ እቶም ሓምሻይ ጾታ መነኮሳት እዮም እዚአቶም ድማ ጾሮም ስስዕት እዩ ጾር ናይ መነኮሳት እንታይ ስስዕት እዩ ምስ በልዑን ምስ ሰተዩን ንጽባሕ ኮነን ንዝብል ሕልና ማለት እዩ ስለዚህ ኣብ ቅዱስ ቤተ ክርስቲያን እዚኦም አይነት ጾር ዘለዎም ጾታ ምእመናን አለው እዚኦም አይነት ምእመናን ግን
كابزلهم دوية كدحن ترى خوينهم كدحن كتحودوا تدلي خازبل ناي ولد إجزاء الدمس مسمع اليوم كابزلهم صار كابزلهم سكم كدحن ترى خوينهم ناي ولد إجزاء الدمسي كسمعي قبّا نزمصم دمص ولد إجزاء تحودوا تدلي خازبل دما هو بزبل آلو تاو مرسخ من لوسي قبّا سلازي صار ناي زموت زي بولا اللودي الليل صار ناي توزفت زي بالله الله ديا صار ناي تعبيد زي بالله لدكنات اللودي صار فقر جنزب زي بالله عرقاو اللودي صار الساعة زي بالله منكوس اللودي يلا كابزي هاللوه نابز مدحاني تزخن قرب يكبا نابز مدحاني تزي هو كحود اللي بزبل حلنا أنت دا قريبنا جن إذا سلسة إزاز زين كوهابانا كتحودوا تدليهم هالراي تنس بلو وصر آراتك وهر تنس وصر آراتك وهر تنس أمه عرات كالعلم كيدما كتحاول تدلي خاطب هيلو أوز بلا مؤمن كابزل لخايو كحدت بهايمانو تنس كابزل لخايو حكيت تهكيت بنقحات تنس كابزل لخايو دكاس تبرابر كابزل لخايو حاتيات بنسحات ملس تنس أحوات دياقونات كل جزء بيت كريستيان تنسو لو صلوت يبلو اره حدا جزء سوكوا دويلنا نكلنا يم تنسو زولنا كومدو تبلو دويلنا نكلناس تاي خوينو يم تنسو زولنا تبلو لا تخونو سب دوس لزبله ايمرو بدقاس ناي بستفالالي حساباس لزدقس كابزل لخايو تنس تبارابرنا تباهله يناقق سلازي كابت دقيسنا يزلنا نتنس مستنسا انا انتاي نغبر عراتنا نسكم مالت نسو أرؤتي لا إليكمو أرؤتي نعخاتكم وصدو إذا مالت زي فكت يتأمدني ينسى مسكال موتيه ويتلوني كسعبان نزل اللي انت دعالو خينو مسكال تسكيمو أسر يسعب سلازي نحنا دما كابزل لنا يو كابدكسنا اللو زلنا كاوديقنا اللو زلنا انت لا تنسينا مسكال نسكم مسكال مالت أرعو السباهلت حق ونجل أرعو السباهلت بكرا مسكال أرعو السباهلت تأزاز بيت كريستيان نحلو بدحريو سالساي تأزاز هور زبدي انتاي ذن هور كيد مسكال تسكيمة أرعو ونجل تسكيمة كسابي نزبل كساب منقصة سميات كيد كسابي كساب منقصة سميات سلازي كبران هزب እግዚአብሔር ካብዘለና ንተንስ አርዑትና ንሰከም كساب መንግስተ እግዚአብሔር ድማ ንኺድ ግን ናብ መንገድ እግዚአብሔር ንመንግስተ ሰማያት አምነ ኸደሉ ጊዜ ሰንበት አሚሃ ይእቲ እለት እታ እለት እቲ አንታይ ነበረት እትመጻጉ ዓራቱ ተሰከመላ ሰንበት በእለተ ሰንበት ድማ ነቢይ እግዚአብሔር ኤርምያስ ኢትጽሩ ጾረ ክቡደ በእለተ ሰንበት ውስተ ሐዋሁ ይሃለ ኢየሩሳሌም በእለተ ሰንበት አብ ደገና ኢየሩሳሌም አብ ኢየሩሳሌም ከቢድ ሰኸም አይተሰከሙ ይሉ ትንቢት ተዛሪቡ ነሩ እዚ ሰብአይ እዚ አባ ኤስድሮስ ከምስተርጎሞ እታ ተሰኪሟ ዝኸደ ተሰኪማቱ ዝነበረ ዓራት ናይ ሓጺን ዓራት ያ ስለዚህ አይሁዳውያን ፈሪሳውያን ነዛ ዓራት እዚያ ተሰኪሙ ምስራይዎ በእለተ ሰንበት እንታይ ክስከም አይግባካን ይሉ እንታይ ሎሞ ዓራት ካስከም አይግባካን እለተ ሰንበት ዕለተ እግዚአብሔር ያ ናይ እግዚአብሔር ዕለት ያ ዘለና ያ ዘመን ሐዲስ ኪዳን እግዚአብሔር ወዕለት ዝፈጸመሉ እግዚአብሔር እንደቃ አዳም ድሕነት ዝፈጸመሉ በእለት ህሪት ሰማዓከ ወበእለተ መድኃኒት ረዳአከ በዕለት ህሪቲ كسمعك بناي مدحانيت على الدماء كرداك يزبل እግዚአብሔር استفليت
ዝተመርጸት ዝተሓርየት ዕለት ዝተባህለት እዛ ንሕና ንርከበላ ናይ ሐዲስ ኪዳን ዘመን እያ ኣብዛ ዘመን እዚኣ አርዑት ዝተባህለ ናይ ወልደ እግዚአብሔር መስቀል ተሰኪምና አርዑት ዝተባህለ ናይ ወልደ እግዚአብሔር ወንጀል ሒዝና አርዑት ዝተባህለ ናይ ወልደ እግዚአብሔር መንገድን ትእዛዝን ሒዝና ክንከይድ ዝርኢና ሰባት ግን ዕለተ ሰንበት እዩ ሐዲስ ኪዳን እዩ ንምንታይ ዝትስከም ዝብሉ አይሳኑን እዮም መስቀል ኣብ ክሳድና አንጠልጢልና መስቀል ኣብ ክሳድና ጌርና ክንከይድ ሪኦም በዕለተ ሰንበት በዘመነ ሐዲስ ኪዳን መስቀል ክስከም አይግባካን እዮም ዝብሉ ኣብ ርእስ ዝነበረና ደውየ ዝመልሱ አይሳኑን እዮም ኣብዚ ጊዜ እዚ ኣብዚ ሰዓት እዚ ክንምልሶ ዘለና ነገር ኣሎ ንሱ ድማ እንታይ ዝብል እስመዛህየወኒ ይቤለኒ ተንስእ ወንስ ዓራተከ ወሁር እቲ ዘሕወየኒ እዩ ዓራትካ አልዒልካ እንታይ ግበርክ ኢልኒ ኪድልኒ ዘሕወየና መኒ እግዚአብሔር እንታይ ኢልና መስቀለይ ተሰኪምኩም አስረይ ሰዓቡ ዘሕወየና መኒ እግዚአብሔር እንታይ ኢልና እንህት አዲኹም ኢልና ዘሕወየና መኒ እግዚአብሔር እዩ እንታይ ኢልና ተነስሑ ኢልና ዘሕወየና መኒ እግዚአብሔር እዩ እንታይ ኢልና ተጠመቁ ኢልና ዘሕወየና መኒ እግዚአብሔር እዩ እንታይ ኢልና ጽሙ ኢልና ዘሕወየና እግዚአብሔር ጸልዩ ኢልና ዘሕወየና እግዚአብሔር ምግባርን ትሩፋትን ግበሩ ኢልና ኮታስ ንሕና ክንገብሮም ንዘለና ተግባራት አብነት ኮይኑ ንሱ ድማ በቃሉ ግበሩ ብምባል አዚዝና እዩ ስለዚህ ዘሕወየና እዩ አዚዝና እሞ ኣብ መንገድና ንምንታይ አማላድነት ቅዱሳን ትውከሉ ዝብሉ ተረኽቡ ዘሕወየና ኢልና ንምንታይ እዚ ትገብሩ ዝብሉ ተረኽቡ ዘሕወየና ኢልና ብምባል ክንምልስ ይግባአና እሞ አምላከ ቅዱሳን እግዚአብሔር አምላኽና ደዌ ስጋናን ደዌ ነፍስናን አርሒቁ ቅዱስ ኣብ ዝኾነ ስፍሩ ቤተክርስቲያን ዘለዓለም ጸኒዕና ንኽንርከብ ናቱ ቅዱስ ፍቃዱ ይኹነልና ዝነጠበ ዝጎደለ በአፍቲ ጉሃን መላእክት ያርበና እግዚአብሔር አምላኽና በምሕረቱ ቅድስት ድንግል ማርያም አዴና በአማላድነታ ቅዱሳን እግዚአብሔር በተራዳእነቶምን ጸሎቶምን ካባና አይፈለዩ ትፈቅድኑ ትህየው ክትሐውዶ ትደልይኻ ወንጌል ዮሐንስ ምዕራፍ 5 ፍቅዲ 6 ስብሐት ለእግዚአብሔር ልዑል ወለወላዲቱ ድንግል ማርያም ወለመስቀሉ ክብሩ ሃያ